ጥዕና ሃበለይ፣ ከመይ ጸንሑ ክቡራት ተመልከትቲ ቴሌቪዥን ድምፂ ወያነ ትግራይ? ነዚ ዕለት ዝበልናዮም ዜናታት ሒዝናልኩም ቀሪብና ኣለና። ሓይልታት ትምክሕቲ ክልል ኣምሓራን መላፍንቶምን ኣብ ልዕሊ ተጋሩ ነበርቲ ሑመራን ከባቢኣን ሕዚ እውን መጠነ ሰፊሕ ኣረሜናዊ በደላትን ጨፍጫፋትን እናፈጸሙ ከም ዝርከቡ ተገሊጹ። እዞም ጸላእቲ ኣብ ዓውደ ኲናት ብሓየት ሰራዊት ትግራይ ይበጽሖም ዘሎ ስዕረት ዓንጻ ዓንጾ ኣብ ሑመራን ከባቢኣን ንዝነብሩ ተጋሩ ኣብ መኻዝናት ሰሊጥን ምሸላን ይርሽንዎምን ይኣስርዎምን። ካብዚ ኣሰጊሮም ድማ ኢዶም ንድሕሪት ኣሲሮም ምስ ህይወቶም ናብ ሩባ ተከዘ እናደረበዎም ከም ዝርከቡን ምንጭታትና ካብቲ ከባቢ ሓቢሮም ኣለዉ። ከም ዕድል ኮይኑ ካብዚ ኩሉ መስካሕካሒ ግፍዒ ኣምሊጦም ናብ ሱዳን ብምኻድ ህይወቶም ዘድሕኑ ወገናትና ካብ ሱዳን ከም ዝበልዎ፣ ኣብ ልዕሊ ህዝቢ ዞባ ምዕራብ ትግራይ ዝፍጸም ዘሎ መጠነ ሰፊሕ ግፍዓዊ በደላትን መቕተልትን ካብ መዓልቲ ናብ መዓልቲ እናተጋደደ ይርከብ ኢሎም ኣለዉ። ዛጊድ ድማ ብጭካንን ዘሰንብድን ኣገባብ ምስ ህይወቶም ናብ ተከዘ ዝተደርበዩ 40 ወገናትና ኣብ ሃገረ ሱዳን ወደልሒሎ ዝተባህለ ከባቢ ከም ዝተረኸቡ ዝሓበሩ ምንጭታትና፣ ህዝቢ ዓለምን ዓለም ለኸ ትካላትን ነዚ ኣብ ልዕሊ ህዝቢ ሑመራን ከባቢኣን ዝፍጸም ዘሎ ግህሰት ሰብኣዊ መሰላትን ዘስካሕክሕ በደላትን ጠጠው ንኽብል እጃሞም ንኽጻወቱ ግዳያት ዝግፍዕ ዝኾኑ ወገናትና ጻውዒት እናቕረቡ ከም ዘለዉ ኣመልኪቶም። ንጻውዒት ፋይናንሳዊ ደገፍ መንግስቲ ትግራይ ምላሽ ንምሃብ ኣብ መላእ ዓለም ዝርከብ ትግራዋይ ብዝተፈላለዩ ውዳበታቱ ኣቢሉ እቶት እናተኣኻኸበ እዩ። ኣብ ዓባይ ብሪጣንያ ዝርከቡ ተወለድትን ፈተውትን ትግራይ እውን ንደገፍ መንግስቲ ትግራይ ዝውዕል እቶት ንምትእኽኻብ ንከተማ ለንደን ሓዊሱ ኣብ ዝተፈላለያ ከተማታት ዩናይትድ ኪንግደም ድሙቕ ፌስቲቫል መተኣኻኸቢ እቶት ኣሳሊጦም ኣለዉ። ዛጊድ ድማ ልዕሊ 620,000 ፓውንድ ቃል ከም ዝተኣተወ ንምፍላጥ ተኻኢሉ ኣሎ። ተሳተፍቲ እቲ ፌስቲቫል ከም ዝበልዎ፣ ኣብ ዓዲ ዘሎ ትግራዋይ ነታ መተካእታ ዘይብላ ህይወቱ ምእንቲ ህዝቢ እናወፈየ እዩ። ንሕና ሰሪሕና እንረኽቦ ገንዘብ ኢና ንሕትት ዘለና። እዚ ድማ እቲ ኣዝዩ ዝቐለለ እዩ ብምባል ዝነኣሰ 1,000 ፓውንድን ልዕሊኡን ከም ዘወፍዩ ቃል ኣትዮም እዮም። እቲ ፌስቲቫል እንታይ ይመስል ነይሩ? ከም ዝስዕብ ዳሲስና ኣለና። ወረርቲ ሓይልታት ፈለማ ኣብ ልዕሊ ትግራይ ወራር እንትትፍጽሙ፣ እቲ ቀንዲ ሃቂኖምዎ ዝመጹ ንትግራይ ብ30 ዓመታት ንድሕሪት ምምላስ ዝብል እኩይ ዕላምኦም ተግባራዊ ንምግባር ኣብ መሬት ትግራይ ኣብ ዝጸንሑለን ሸሞንተ ኣዋርሕ ዘይፈጸምዎ ግፍዒ የለን። መርሸንትን ምጉዳል ኣካልን፣ ዓመጽን ስርቅን፣ ምዕናውን ምቅጻልን መለለይ እዞም ፋሽስታውያን እዩ። ካብ በሪ እንዳ ውልቀ ሰባት ክሳብ ዓበይቲ ማሽነርታት፣ ካብ ተሽከርከርቲ ኣብያተ ዕዮ መንግስትን ውልቀ ሰባትን ክሳብ ፋብሪካታትን ኢንዳስትሪታትን ዝኸኣልዎ ጽዒኖም ብምግዓዝ፣ ዘይኸኣልዎ ብምቅጻል፣ ኣብ ልዕሊ ትግራይ ሰፍ ዘይብል ዕንወት ኣብጺሖም እዮም። እዞም ከተማ ንከተማ እናተሽለኽለኸ ገበን ምፍጻም እምበር፣ ኣብ ቅድሚ ሓየት ሰራዊት ትግራይ ደው ኢሉ ክምክት ዘይኽእል ዓምቧኽ ሰራዊት ዝሃነጹ ወረርቲ ሓይልታት፣ ብጅግና ሰራዊት ምክልኻል ትግራይ ተደሲቖም ምስ ተጸራረጉን ብህዝቢ ዝተመረጸ መንግስቲ ናብ ቦትኡ ምስ ተመለሰን ድማ፣ ፈላማይ ዕዮ ገዛ መንግስቲ ትግራይ ነቲ ብሚልዮናት ዝቑጸር መረበቱ ገዲፉ ፋሕ ጭንግራሕ ኢሉ ዘሎ ትግራዋይ ናብ መረበቱ ምምላስ፣ ከምኡ እውን እግሪ ክተክል ምግባርን በቶም ወረርቲ ሓይልታት ዝዓነወት ትግራይ ናብ ንቡር ክትምለስ ምግባርን ቀንዲ ዕዮ እዩ። ነዚ ንምግባር ድማ ፕሬዝዳንት መንግስቲ ትግራይ ዶክተር ደብረጽዮን ገብረ ሚካኤል ኩሉ ኣብ መላእ ዓለም ዘሎ ትግራዋይ ፋይናንሳዊ ደገፍ ንትግራይ ንክገብር ብዕሊ ጻውዒት ኣቕሪቦም እዮም። ነዚ ምላሽ ንምሃብ ኣብ መላእ ዓለም ዝርከቡ ተጋሩ ዝተፈላለዩ ምርብራባት እናገበሩ ይርከቡ። ተጋሩ ነበርቲ ዓባይ ብሪታንያ እውን ነዚ ጻውዒት ምላሽ ንምሃብ ኣብ ከተማታት ለንደን፣ ዌስት ሚድላንድ፣ በርሚንግሃምን ነቲንግሃምን ድሙቕ እቶት መተኣኻኸቢ ፌስቲቫል ኣካይዶም ኣለዉ። እቲ ንስውኣት ብምዝካር ዝፈለመ ብርክት ዝበሉ ተሳተፍቲ ዝተረኸብሉ ፌስቲቫል፣ ዝተፈላለዩ ስፖርታዊ ፍጻመታት፣ ሰርከስ፣ ምርኢት ሙዚቃን ጨረታን ዘተኣናገደ እዩ። ድምፂ ወያነ ትግራይ ድማ ኣብቲ ፌስቲቫል ተረኺባ ንገለ ተሳተፍቲ ኣዘራሪባ ኣላ። ህዝብና ካብቲ ናይ ቅድም ዝበለፀ ሕጂ እዩ ምሕጋዝ ዘድልዮ። ኩለና ብዘለና ዓቕሚ ትዕበ ትንኣስ ውሒዳ ከይበልና ኩላትና ዘለትና ዓቕምና ብቕርሺ ብኩሉ ሓገዝ ክንገብር ኣለና። ናይ ቅርሺ ጥራይ ኣይኮነ ሓገዝ፣ ናብ ሞራል ሓገዝ እውን ኣሎ። ንህዝብና ቅርሺ ጥራይ ኣይኮነ ዘድልዮ፣ ኣጆኻ እውን እዩ ዘድልዮ። እና ብዚ መልክዕ ኩለና ንተሓጋገዝ፣ ክንዝሕል የብልናይ። ምክንያቱ ገና እዩ። ትግራይ ንምስራሕ ኢና ክንለዓል። ካብዚ ውግእ ንምድሓን ትግራይ ንምስራሕ ስለ ዝኾነ ኩላና ንህዝብና ንምሕጋዝ ላዕሊ ክንብል። ካብቲ መራሒና ዶክተር ደብረጽዮን ከም ዝበሎ፣ እቲ ንሱ ዝሃበና መሰረት ኩለና በብዝበለና፣ ካብቲ ዝበሎ ንላዕሊስ ማዕረ መስዋእቲ ህይወቶም እንዳኸፈሉስ እቲ ዘሎ፣ እታ ዝበለና ብገንዘብስ ኣይናይ ኮይኑ እዩ። ስለዚ ንትግራይ ግደፉኒ ሓደ ወርሕስ ካሊእ እውን ይግብኦ ህይወቱ እውን እንዳገበሩሉ እሞ፣ እዚ ብጣዕሚ ደስ ዝብል እየ ዝብል። ኩሉ ትግራዋይ ኣብ ዘሎ ካብ ካብቲ መራሒና ዝበሎ 1000 ዘይኮነስ ካብኡ ንላዕሊ እውንስ ኣይናይ ኮይኑ ንትግራይስ ህይወትና እውን ምኸፈልና ኣለና። ሎማዓንቲ ናይ ፌስቲቫል ጉዳይ ኢና ነካይድ ዘለና። እቲ ናይ ፌስቲቫል ጉዳይ እንደገና ለለ እዚ ናይ ዶክተር ደብረፅዮን ፃውዒት ገቢራዊ ንምግባር ኢና ከምዚ ዓይነት ምዕሩግ ዝኾነ ኣካይዳ ንገብር ዘለና፣ ንሰርሕ ዘለና። ኩሉ ትግራዋይ ዘይከኣሎ ኮንትሪቢዩት ክገብር እዩ እቲ ፕሮግራም ኣመፃፅኣ እዩ። ፌስቲቫል ብጣዕሚ ደስ ዝብል እዩ። ኩልና ኣብ ወፃኢ ንነብር ንህዝብና፣ ንዓድና፣ ንመንግስትና እንሕግዘሉ ፕሮግራም እዩ። ኩላና እንደገና በብእጃምና ለድሊ ኩሉ ተሓጋጊዝና ዓድና ክነዕቢ። ሎማዓንቲ ናይ ዩኬ መኸተ ንትግራይ ንገብሮ ዘለና ምንቅስቃስ ፅቡቅ ይካየድ ኣሎ። ያው ኩሉ ትግራዋይ ኣብ ዩናይትድ ኪንግደም ዝነብር ብሓደ ተኣኪቡ ናብ ሓደ ቦታ መፅዩ ብገንዘብ ይኹን ብሞራል ይኹን ብስነ ጥበባዊ ይኹን ኩሉ ፅቡቅ ይሓልፍ ኣሎ፣ ፅቡቅ ይኸይድ ኣሎ። ኣብቲ ብምትሕብባር መኸተ ትግራይ ጨንፈር ዩኬን ኔትወርክ መናእሰይ ትግራይን ዝተሳለጠ ፌስቲቫል ዝተሳተፉ ወገናት፣ ኣብ ዓባይ ብሪታንያን ካልኦት ሃገራትን ተጀሚሩ ዘሎ እቶት ናይ ምትእኽኻብ ስራሕቲ ተጠናኺሩ ክቕጽልን፣ እዚ ተመክሮ ኣብ መላእ ዓለም ናብ ዘለዉ ተወለድትን ፈተውትን ትግራይ ተጋፊሑ ንትግራይ ዝውዕል ፋይናንሳዊ ደገፍ ብበዝሕን ብቕልጡፍን ክተኣኻኸብ ጻውዒቶም ኣቕሪቦም እዮም። ዲያስፖራ ተጋሩ ኣብ ደገ ዘለዉ ቅድሚ ሕጂ እውን ፅቡቅ እዮም ዝሰርሑ ነይሮም። ሕጂ እውን ብዝበለፀ ካባና ሪኦም፣ ካብ ዩኬ ሪኦም ዝበለፀ ካብ ዩኬ ገይሮም ንክሰርሑ ብዚ ኣጋጣሚ መልእኽቲ የመሓላልፍ ደሊ ኣብ ኩሉ ኢሮፓ፣ ኣብ ኤስያ፣ ኣብ ኩሉ ኣሜሪካ፣ ኣብ ኩሉ ዘሎ ሃገራት። እጃምና ክንወፊ ኣለና፣ ክንሕግዝ ኣለና። ብዝተፈላለየ ነገራት፣ ብገንዘብ ይኹን፣ ሓይሊ፣ ሞራል ይኹን፣ ዝተፈላለየ ነገራት ንመንግስትናን ንህዝብናን ክንሕግዝ ከም ዘለና እየ ዝገልጽ እና ክሳብ መወዳእታስ ክንሕግዝ ኢና፣ ኣብ ጎኖም ኢና ማለት እዩ። ማንም ትግራይ ኣብታ እቶቱ ካብታ ደመወዝ፣ ናይ ወርሒ ደመወዙ ማክሲመም 1000 ፓውንድ ንክኸፍል እዩ ኣሰራርሓና ዝዘርጋሕናዮ። እሱ እውን ብጣዕሚ ፅፉፍ ዝኾነ ይካየድ ኣሎ። እዚ ማለት እኹል ማለት ኣይኮነን። ምክንያቱም ዝመፅለሉ ግዜ ሲ ሓያል ቃልሲ እዩ ዝጥይቐና። እዚ ቃልሲ እዚ መሊኡ ፀላኢ ሽካብ ለቕበር ፈፂሙ ፈፂሙ ትግራዋይ ኣብ ለለዎ ይሃሊ ዲያስፖራ ጠጠው ክብል እዩ። እቲ ቃልሲ ኣጠናኺሩ ክኸድ ኣለዎ ዝብል እምነት እዩ ዘለኒ። ቃልሲ ኣብ ዓዲ ጥራይ ኣይኮነን። ኣብ ደገ ኮይኑ ዘሎ እውን እዩ ዝቃለስ። ኣብ ደገ ኮይኑ ክቃለስ ክብል ከለኹ ብኩለ መዳይ፣ ብቅርሺ፣ ብቴክኖሎጂ፣ ብኩለ ነገር ስለ ዝኾነ ከዓኒ ኣብዚ ዘለና ኩለና ብዓቕምና ኣብ ውሽጢ ዘለዉ እቶም ዝቃለሱ ዘለዉ ንሕና ኢና ንዕኦም ሓገዝ ንገብረሎም። መጻኢ ትግራይ ኣባና እያ ትውደቕ ዘላ፣ ምኽንያቱ ንሕና ኢና ኣብዚ እንተስ ንምሃር እንተስ ንሰርሕ ዘለና። ስለዚ ንሕና ኢና ተስፍኦም ኩላና ብስራሕን ብቅርሽን ኩሉ ኣጆኹም ብምባል ንሓግዝ ትግራይ። ክሳዕ ትግራይ ናብቲ ነበረቶ፣ ካብቲ ነበረቶ እውን ንዝለዓለ ደረጃ ክሳዕ ትበፅሕ ብዘለና ዓቕሚ ካብቲ ንረኽቦ ገንዘብ ክንህብ ኢና። ምኽንያቱ ኣብ ዓዲ ዘለዉ ህይወቶም ይህበሉ፣ ካብ ዘይትካእ ህይወት እንዳሃቡስ ንሕና ሰሪሕና ነጥርዮ ገንዘብ እሶም እኮ ካልኣይ ይምለሱ ይሓልፉ ኣለዉ። ምእንተ እታ ዓዲ፣ ምእንተ ህዝቢ ትግራይ ተኸቢራ ክትነብር፣ ንሕና እውን ኣብ ደገ ንነብር ዲያስፖራ ብዝዓቕምና ብዝኸኣልናዮ ንህዝብናን ንዓድናን ዘይኮነ እና ገንዘብ፣ ገንዘብ እኮ ኢና ክንሕተት ዘለና። ገንዘብ እኮ ሰሪሕና ነጥርዮ ይኩን፣ ናይ ሰሙን ይኹን ናይ ወርሒ ይኹን ደሞዝና ክንህብ ኢና፣ ንህብ እውን ኣለና ኢና። ኣዶ መንበር መኸተ ትግራይ ጨንፈር ዩኬ ወይዘሮ ኤደን ኣሰፋ ብወገና ነቲ ፌስቲቫል ኣመልኪታ ዝስዕብ ርእይቶ ሂባትና ኣላ። ካብቲ ዝገመትናዮ ንላዕሊ ብጣዕሚ ዘሐጉስ፣ እቲ ትግራዋይ ከምቲ ትሪኦ ዘለኻ ብጣዕሚ ኣኹሪዕና እዩ። እቲ ኦልሬዲ ኣዋፂኡ ዘሎ ተኽኢሉ ምወር እውን ክሳዕ ዝኽእሎ ኣዋፅእ። ምክንያቱ ናይ ወርሒ ደሞዝ እውን እዩ ተባሂሉ ነይሩ ክቡር መራሒና እውን ዝበሎ። ካብኡ ንላዕሊ እውን እንድሕር ክኢልና ዓቕምና ዝከኣሎ ክንገብር። ኣይ እንድሕር ዘይክእሉ ከዓ ንካልኦት ዘይሰምዑ ሰባት ወይ ዘይኣዋፅኡ ሰባት እናደወለ ይኹን ኮንታክት እናገበረ ከፍልጥ ኣለዎ። ምክንያቱ ኣብ ዓድና መናእሰይና፣ ኣቦታትና፣ ኣደታትና ህይወቶም እዮም ዝስእኑ ዘለዉ። ርኢናዮም ኢና። ትማሊ ምሳና ዝነበሩ ሎሚ የለውን እዮም ዘለዉ። ስለዚ ንሕና ንሕተቶ ዘለና ሰልዲ እዩ። That's it። ሰልዲ እዩ። እዚ ከዓ ፅባሕ ንግሆ ዘየጣዕስ ስራሕ ክንሰርሕ ኣለና። ፅባሕ ንግሆ ብሰንክና ህዝብና ክጠሚ፣ ብሰንክና ህዝብና ኣብ ሕማቕ ኩነታት ክንሪኦ የብልናን እየ ዝብል እሞ፣ I think ኩላህና ብዓቕምና ንዘይፈለጡ ክነፍልጥ፣ ዝተኸኣለና ክሳዕ ማክሲመም ክነወፍዮ ኣለና። ብሙያኹም ተወፍዩ ኣለኹም፣ ዝተፈላለየ ስራሕቲ ይስራሕ ኣሎ። ንምንታይ እዩ? ንዓድና፣ ንህዝብና። ኣብ መላእ ዓለም ዘሎ ዳያስፖራ ትግራዋይ፣ ሓየት ሰራዊት ትግራይ መብዛሕትኡ ከባቢታት ትግራይ ሓራ ኣውፂኡ ንቕድሚት እናገስገሰ የመዝግቦም ብዘሎ ዓወታት ክሕበንን ክኾርዕን ይግባእ። ይኹን እምበር፣ ሕዚ እውን ኣብ ኢድ ጸላኢ ኣብ ዘለዉ ከባቢታት ትግራይ ዝርከብ ህዝብና ኣብ ኣዝዩ ዝኸፍአ ኩነታት እዩ ዝርከብ። ጸላእትና ጫፍ ጸግዒ ጭካንኦም እናረኣዩና፣ ህዝብና ኩርንኩሪት ንድሕሪት ኣሲሮም ናብ ሩባ ተከዘ እናደርበይዎ እናረኣና፣ ንሕና ፈጺምና ደቂስና ክንሓድርን ቃልስና ክነዘሓሕልን ኣይግባእን። ከምታ ኣብ መፈለምታ እቲ ኲናት ዝነበረት ወነን ሕራነን፣ እኳ ደኣስ ብዝዛየደ መልክዑ ክንቕጽል ይግባእ ብምባል እውን እቶም ተሳተፍቲ እቲ ፌስቲቫል መልእኽቶም ኣመሓላሊፎም ኣለዉ። እቲ ዘሎ ቅድሚ 9 ወርሒ ዘሕለፍናዮ ጸቢብን ጸልማት ነይሩ። እቲ ዝሓለፈ ክንርስዖ የብልናን። በቲ ዘሎ ዝመጸ ሕጂ እወ ዓወት ኣሎ እዩ ጽቡቕ። እቲ ዓወት እንዳረኣና እውን በቲ ሓደ ገጽ ዓላማና ክንስሕት የብልናን። ህዝብና ይሳቐ እዩ ዘሎ። ንሕና ክንደክም ክንርብርብ የብልናን። ማዕረ ህይወቶም እንዳኸፈሉ ፈቐዶ ሽንጥሮ ጎቦ ደኺምና ዘይበሉስ ዋይ ንሕና ኣብ ከተማ ኣብ ጽቡቕ ዓዲ ኮፍ ኢልናስ ክንደክም የብልናን። ኣዮኹም ናይና እዩ ዝብል። ክንብርትዕ ኣለና። ኩሉ ትግራዋይ ሃም ትግራዋይ መጠን፣ ስፔሻሊ ኣብ ዲያስፖራ ኣካባቢ ንነብር ሰባት፣ ኣብዚ መጀመርያ ሕፅውፅው ዝኾነ ቃልሲ ኢና ንገብር ነርና። ቀትሪ ለይቲ ኮፍ ኢልና ኢና ንሓድር ነርና፣ ንጭነቕ፣ ንሓስብ፣ ንቃለስ። ብዙሕ ዓይነት ሰላማዊ ሰልፊ ብምዃን ብዙሕ ዓይነት ቃልሲ ኢና ገይርና። ሕዚ ቁሩብ ናይ ምዝሓል ኣከባቢ ኣሎ። እቲ ቃልሲ ጠጠው ኣይበለን። ጸላኢ መሊኡ ኣይጠፍአን። ስለ ዝኾነ ብንእሽተይ ነገር ዝዓገብና ንመስል ኣለና። ሓደ ሓደ ኩነታት ትሪኦ ተለኻ ናይ ምዝሓል ነገራት ኣሎ። ትግራዋይ ሕዚ በቲ ተረኺቡ ዘሎ ዓወት ናይ ምዝሓል ኣከባቢ ካባና ዝጽበ ነገር ኣይኮነ ኢለ እየ ዝኣምን። ኣብ ደገ ዘሎ ዲያስፖራ፣ እቲ ዓወትና ገና ኣይተወደአን። ገና ኣብ ጸላኢ ዘሎ መሬት ኣሎ፣ ገና ኣብ ኢድ ጸላኢ ዘሎ ህዝብና ኣሎ። ኣብ ሑመራ ዝገብርዎ ዘለዉ ግፍዒ እኮ ንሪኦ ኣለና ኢና። ግን ገና TDF ኣብኡ ኣይበጽሖን። ክሳዕ ዝበጽሖ ግን ንሕና ድምፂ ንህዝብና ክንከውን ኣለና። ህዝብና ሓራ ክሳዕ ዝወጽእ፣ ትግራይ መሊኣ ካብ ኢድ ጸላኢ ክሳዕ ትወጽእ ቃልስና ክጥንክር ኣለዎ። ቃልስና ክቕጽል ኣለዎ። ኩሉ ትግራዋይ ናብ ሓደ ክሰምር ክሰጥም ክኽእል ኣለዎ። ኩለና በብዘለናዮ ቦታ ለይትን ቀትርን ከይበልና ኩለና ተለዓዒልና ኣብ ኩሉ ዓዲ ዘለኹም ብኸምዚ መልክዕ ብኢቨንት መልክዕ ብዝተኻእለኩም መልክዕ ናብ ዘሎ ኩሉ ጎፈንድሚ ቅርሺ ክነእቲ ክንክእል ኣለና። ኣብቲ ፌስቲቫል ደገፍቲ ቃልሲ ህዝቢ ትግራይን መቓልስቲ ውጹዕ ህዝብናን ዝኾኑ ኤርትራውያን ተወለድቲ ዓዲ ዃላን ከባቢኡን ጻውዒት መንግስቲ ትግራይ ብምቕባል 20,000 ፓውንድ ዘወፈዩ እንትትኸውን፣ ብወካሊኦም ኣቢሎም ድማ ዝስዕብ መልእኽቲ ኣመሓላሊፎም እዮም። ንሕና ደቂ ዓዲ ዃላን ከባቢያን ኣብ ጎኒ ህዝቢ ትግራይ ኮይና ነቲ ዝሓለፈ ስቅያት ማዕረ ማዕረ ኮይና ድጋፍና ዘርኣናሉ በብውልቂ እኳ እንተነበረ፣ ብሓፈሻ ብሙሉና ተኣኪብና ግን ድጋፍና ዋላ እኳ ዝኣክል እንተዘይኮነ ብዝከኣለና ግን 20,000 ፓውንድ ደገፍ ጌርና ኣለና። እዚ ደገፍ እዚ ምናልባት ነቲ ዝተኻየደ ዕንወትን ብርሰትን ዝትክእ እኳ ብምንም ተኣምር እንተዘይኮነ፣ ህዝቢ ትግራይ ሓውና ከም ምዃኑ መጠን ግን ጋና በይኑ ኮይኑ ዝብድሆ ብሕጂ ዝመጽእ ብድሆታት እውን ንሕና ኣብ ጎኑ ከም ዘለና ነርእየሉ ኣጋጣሚ ደኣሉ እምበር ካልእ ትርጉም የብሉን። እቲ ፌስቲቫል ጎና ጎኒ ምትእኽኻብ እቶት ዝተፈላለዩ ምድላዋት እውን ኣተኣናጊዱ እዩ። ሃለዋትናን ድሕንነትናን ብቕልጽምና። ትግራይ ትስዕር። ኣብዚ ዋና ዓብዪ ተፅዕኖ እዩ ነይሩ። ሕዚ ግን ካብ መጠን ንላዕሊ ደስ ኢልና ብጣዕሚ ፀሓይ በሪቑና ክንብል ንኽእል ኢና። ሓንቲ እንኮ ህይወቶም ንሳ ክኸፍሉ ንበረኻ ከይዶም እሞ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ እዩ ተሓጒስና። ክርስትና ትማሊ እዩ ነይሩ። ትወደይለ ዓወት እየ ኢለዮ። ኣብ ትግራይና ክልተ ሰለስተ ግዘ ስዒርናዮም፣ ንቐፃሊ ክንስዕሮም ኢና። ኩል ግዘ ከዓ ትግራዋይነት እናተኹልዕ እዩ ክነብር። ናይ ቁፅሪ ልዕልነት፣ ናይ ተኹሲ ልዕልነት ዝነበሮ ፀላኢ እዩ ክንድምስስ ኢልና ተበጊስና። እሱ ኣይኮነን ሃዲሙ ሰራዊት ተዋጊኡ ስዒርዎ፣ ብጅግንነቱ በሊፁ። እዞም ዝጨፍጨፉና ከም ወታደር እዮም። እቲ ሓይሎም ተዘይደምሲስናዮም ሓራ ከም ዘይንወፅእ ስለ ዝፈልጥ ምስ ኩልኹም ኢድ ንምሃብ እውን ኢኹም ዕድል ዘይትህቡ እዮም ዝብሉ እቶም ወታደራት። ኢድ ንክተውፅኡ በጢሱ በጢሱ ይሓርኩም። ኢድ። እሳቶም ናይ ኣቦኦም ይገብሩ፣ ኣንሕና ከዓ ናይ ኣቦና ንገብር። ስረ ናይ ወለድና እዩ። ተኣምር ሰራሕቲ እዮም እቶም ደቅና። ፅብቕቲ ትግራይ ክትኮን እዩ ዝድሊ። ትግራይ ስዒራ፣ ትግራይ ትዕወት፣ ትስዕር እውን እስካዕ መጨረሻ። ካብ ቴሌቪዥን ድምፂ ወያነ ትግራይ ዜናታትና ሕዚ እውን እናቐፀሉ እዮም። ኣብ ትግራይ ኣዝዩ ዘተሓሳስብ ሰብኣዊ ቅልውላው ከም ዘሎን ዘስካሕክሕ ግፍዕታት ዘሕለፉ ወገናትና ድማ ኣብ ሕሱም ኩነታት ከም ዝርከቡን ምክትል ዋና ጸሓፊ ውድብ ሕቡራት ሃገራት ኣፍሊጦም። ሓላፊ ቢሮ ምትሕብባር ሰብኣዊ ሓገዝ ውድብ ሕቡራት ሃገራት ማለት እውን ኦቻን ምክትል ዋና ጸሓፊ እቲ ውድብን ማርቲን ግሪፍስ ኣብ ትግራይ ንኽልተ መዓልታት ዑደት ከም ዘካየዱ ድሕሪ ምሕባር፣ ኣብ እዋን ጻንሒቶም ድማ ኣብ ትግራይ ኣዝዩ ዘተሓሳስብ ሰብኣዊ ቅልውላው ከም ዘሎ ምዕዛቦም፣ ብሰንኪ ወራሪ ፋሽስት ኣብይ ኣሕመድ ህይወቶም ዝጸልመቶም ወገናት ከም ዘዘራረቡን ኦቻ ኣፍሊጡ ኣሎ። እቶም ሓላፊ ኣብ ትግራይ ብሰንኪ ኲናት ገዛውቶምን ሕርሻኦምን ገዲፎም ዝሃደሙን ዝነበሮም ኩሉ ሃፍተ ገነት ስኢኖም ጥራሕ ኢዶም ዝተረፉን ሰባት ረኺበ ነይሮም። ኣብ ሓውዜን ዝረኸብክዎም ኣባላት ሓደ ቤተሰብ ገዝኦም ተባሪዑ፣ እኽሎም ድማ ተዘሚቶም። ከምዚኦም ዝበሉ ክሳብ ሎሚ መጽለሊ ገዛ ዝኾነ ዝብላዕ ዘይብሎም ወገናት ምርኣይ ኣዝዩ እዩ ዘሕዝን ከም ዝበሉ እቲ ዜና ሓቢሩ ኣሎ። ማርቲን ግሪፍስ ኣብ ትግራይ ኣብ ልዕሊ ዝርከቡ ትካላት ጥዕና፣ ኣብያተ ትምህርቲ፣ ጎዳጉዲ ማይን ካልኦት ትካላት ልምዓትን በቶም ወረርቲ ዝወረደ ዕንወት ከም ዝተዓዘቡ ምስ ገለጹ፣ ከምቲ ኣብ ሓውዜን ዝረኣኽዎ ዝበዝሑ ትካላት ጥዕና ግልጋሎት ኣይህቡን ዘለዉ። ሆስፒታል ሓውዜን ብዘይካ መንድቑ ሃፍቱ ኩሉ ስለ ዝተወረረ ዝነበሮ ናውትን መድሓኒትን ክትካእ ኣለዎ ብምባል ከም ዝሓበሩ እቲ መግለጺ ፕረስ ኣመልኪቱ ኣሎ። ሚኒስትር ጉዳያት ወጻኢ ኣሜሪካን ቀዳማይ ሚኒስትር ሱዳንን ኣብ ትግራይ ብዛዕባ ዘሎ ሰብኣዊ ቅልውላው ዘትዮም ኣለዉ። ሚኒስትር ጉዳያት ወጻኢ ኣሜሪካ ኣንቶኒ ብሊንከንን ምስ ቀዳማይ ሚኒስትር ሱዳን ዓብደላ ሃምዳክ ኣብ ትግራይ ብዛዕባ ዘሎ ሰብኣዊ ቅልውላው ትማሊ ከም ዝተዘተዩን ክልቲኦም ሰበ ስልጣናት ድማ በቲ እናተጋደደ ዝመጸ ቅልውላው ከም ዝተሻቐሉን ሰብኣዊ ሓገዝ ድማ ብምሉእነትን ብዘይገደብን ናብ ተጠቀምቲ ንኽባጻሕ ከም ዝተስማዕምዑን ሮይተርስ ጸብጺቡ ኣሎ። ብዘይካዚ እቶም ሰበ ስልጣናት ዕሱብ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ተመሊሱ ናብ ትግራይ ምእታዉ ከም ዘተሓሳሰቦም ምግላጾም እቲ ዜና ኣመልኪቱ ኣሎ። ኣንቶኒ ብሊንከንን ዓብደላ ሃምዳክን ኣብ ትግራይ ጎረባብቲ ክልላትን ዘሎ ግርጭት ከም ዘሻቐሎም ምስ ገለጹ፣ ተኹሲ ጠጠው ንምባል ዘኽእል ዝርርብ ንኽጅመርን ኩሎም ወገናት ዝሓቖፈ ሃገራዊ ፖለቲካዊ ልዝብ ንኽካየድን ከም ዝተስማዕምዑ እቲ ጸብጻብ ኣመልኪቱ ኣሎ። ክቡር ዝባና ወረቻ ዘይስቀሎ ድሙቕ እዩ ታሪኽና፣ ድሙቕ እዩ ሕብረና ዘይሃስስ በጸሎሎ። ሃለዋትናን ድሕንነትናን ብቕልጽምና። ፈጸምና ዘይጠወ ዘይጥወ ብሓይሊ መንገዲ እንትዕቀብ እነሰግሮ ብብልሓት እነሰግሮ ብዓቕሊ። ኣብ መወዳእታ፣ ጉጅለ ፋሽስት ኣብይ ኣሕመድ ህዝቢ ትግራይ ብጥሜት ንምንብርካኽ ሕርጊድ ይብል ከም ዘሎ ተገሊጹ። ኣብዚ ሕዚ እዋን ኣብ ትግራይ ዘሎ ሰብኣዊ ቅልውላው እናኸፍአ ከም ዝመጸ ዝሓበረ ፒቢኤስ ዝተባህለ ማዕከን ዜና ኣሜሪካ፣ ጉጅለ ፋሽስት ኣብይ ኣሕመድ ብኣንጻሩ ህዝቢ ትግራይ ብጥሜት ንምንብርካኽ ሕርጊድ እናበለ ከም ዝርከብ ጸብጺቡ ኣሎ። ፋሽስት ኣብይ ወታደራዊ ስዕረት ከም ዝተጎምገመን ብሰንኪ ኲናት ተጸባይ ረድኤት ዝኾነ 5 ሚልዮን ተጋሩ ድማ ምግቢ ከይረኽቡ ረድኤት ዝጸዓና መኻይን ፕሮግራም ምግቢ ዓለም ናብ ትግራይ ከይኸዳ በቲ ፋሽስታዊ መራሒ ከም ዝተኸልኸላን እቲ ጸብጻብ ኣመልኪቱ ኣሎ። ኣብ ትግራይ ዘሎ ቅልውላው ግዜ ዝህብ ከም ዘይኮነን ጉጅለ ፋሽስት ኣብይ ኣሕመድ ምግቢ ከም መሳርሒ ኲናት እናተጠቐመ ከም ዝርከብን ዝተዛረቡ ወካሊ መንግስቲ ትግራይ ኣይተ ዮሃንስ ኣብርሃም፣ ማሕበረሰብ ዓለም ቀልጢፉ ግብራዊ ምላሽ እንተዘይሂቡ ኣብ ትግራይ ብሚልዮናት ዝቑጸሩ ወገናት ብጥሜት ክሃልቁ ከም ዝኽእሉ ኣጠንቂቖም ኣለዉ። ምምሕዳር ጆ ባይደን ነቲ ሰብኣዊ ሓገዝ ናብ ትግራይ ከይኣቱ ዝተፈላለዩ ዕንቅፋታት ኣብ ልዕሊ ይፈጥር ዘሎ ፋሽስት ኣብይ ኣሕመድ ጸቕጢ ንኸንብራ ንኣመሓዳሪት ትካል ተራድኦን ዓለም ለኸ ልምዓት ኣሜሪካ ማለት እውን ዩኤስኤድ ሰማንታ ፓወር ናብ ኢትዮጵያ ከም ዝለኣኸ እቲ ዜና ወሲኹ ሓቢሩ ኣሎ። እምበኣርከስ ዝኸበርኩም ተመልከትቲ ቴሌቪዥን ድምፂ ወያነ ትግራይ ዕለታዊ ዜናታትና እውን ኣብዚ ዛዚምና ኣለና። ስለ ምክትታልኩም ኣመስጊንና ኣለና። ሃለዋትናን ድሕንነትናን ብቕልፅምና። ትግራይ ትስዕር። ሰላም።